ኣሕዋትና እዚአን ኣነ ብጣዕሚ እየ ብኣኽን ተገሪመ። ምክንያቱ በቃ እቲ ናይ ኣዶ ዝበሃል ፍቕሪ ወይ ድማ ናይ ኣዶ ዝበሃል ዘረባታት ኣዘኪርክናን። ኣባኽን ድወረደ፣ ኣባኽን ዝተገበረ፣ ብዝለንቀነ ዝተኸየደ ከይዲ ሲ ብጣዕሚ ዝገርም እዩ። በቃ ከም ኤርትራውያን እሞ ከም ሓንቲ ደቂ ሃገርካ ከምዚ ዓይነት ገርም ከናሽውኽን ዳውን ክገብሩኽን ክትርኢ ከለኻ ብጣዕሚ መሕፈሪ እዩ። እሞ ድማ ከኣ ዓበይቲ ኢና ወይ ድማ ምሁራት ኢና ዝብሉ። ንስኻትክን ግን እንታይ እዩ? ነዚ ኩሉ እዚ ተፃዊርክን ብስነ ስርዓት በቃ ኣብ ስምዒት ከይኣተኽን ሕብረተሰብ ከይተንከፍክን ንኻልእ ማልእ በቃ ንሰባት ኣታክ ከይገበርክን እቲ ዝደለኽኖ ዕላማ በቃ ዕላማ ካብ ስምዒት ወፂኽን ክትሃርማ ምኽኣልክን ብጣዕሚ እየ ተሓጒሰ። ኩሉ ግዜ ከዓ ብኣኽን ሕቡን እየ። ካልእ ክብሎ ዝደሊ እንድሕር ደኣ ኣልዩ፣ እዚ ንስኽን ዝበልክንኦ እመንኒ ቅድሚ 4 ዓመት ንሕና ኢልናዮ ኢና ምስ ዓል ቢቢ። ንምንታይ ደኣ ሽዑ ንዓና ክሃርሙና ዘይደለዩ? ንምንታይ ሽዑ ክዛረብሉ ዘይተደለየ? ንምንታይ ቅድሚ 4 ዓመት ኢልናዮ እንዲና ንሕና? ወዲ ኣከለጉዛይ ንጓል ኣከለጉዛይ ኢለየ እንዲ ኣነ ባዕለይስ። ንምንታይ ሽዑ ክንህረመሉ ዘይከኣልና? እቲ ናይ በዓል ወዲ ኪሮስ ገዛ ከፊትና ተባሂልናዮ እንዲና። ንምንታይ ሽዑ ክንህረም ዘይተደለየ? እዚ ኮነ ኢልካ ንዓኻትክን ካብዚ ቃልሲ ንምእላይ ዝግበር ዘሎ ሽርሕን ተንኮልን እዩ። ንዚኣ ኸዓ ፈሊጥናያ ኢና። ኣብ ቅድመኽን ደኣ እምበር ኣብ ድሕረኽን ከ ኣይንርከብ ኢና። ኣብዚኣ ሓንቲ ከስምረላ ድልየ ዘለኹ ግን ንዘይትንከፋ ሰባት ኢኹም ተንኪፍኩም። ንዘይትንከፋ ሰባት ኢኹም ተንኪፍኩም። እመኑኒ ይብለኩም ኣለኹ። ኣብ ታሪኽና ዋላ ኣብ ታሪኽ ኣብ ደቂ ኣከለጉዛይ እቲ ዝኸፍአ ሕማቕ ነገር እንድሕር ደኣ ሃልዩ ኮይኑ ይብለኩም ኣለኹ፣ ደቂ ኣንስትዮ ወይ ድማ ኣደታት ምትንካፍ እዩ። ስለዚ እዛ ተንኪፍኩሞን ዘለኹም ኣሕዋትና እመኑኒ ከም ዓተርተር ከም ንብል ክትፈልጡ ክትክእሉ ኣለኩም። ማንም ሰብ ከዓኒ ጽንጽያ ዓይነን ዘንፍረለን የለን። እንተልዩ ከዓኒ ኣብ ቅድሚት ኣለና፣ ንዓና ረጊጽኩም ወይ ድማ ንዓና ቀቲልኩም ጥራይ ኢኹም እቲ ትሓልምዎ ክትገብሩ ትኽእሉ ማለት እዩ። ኣይትገብርዎን ከዓ ንፈልጥ ኢና። ሓንቲ ክትገብሩ ትኽእሉ፣ ብወሳብ ሪከርድ ክትሰዱ ትኽእሉ ኢኹም፣ ጽሑፍ ክትጽሕፉ ትኽእሉ ኢኹም። በቃ ዘየድሊ ስቕ ኢልካ ቆሎ እንጣጢዕ ክትገብሩ ትኽእሉ ኢኹም እምበር ካልእ ሓንቲ ኣይትገብሩን ኢኹም። ስለዚ እዚኣ ክብደለ ኣጆና፣ ኣጆኹን፣ ብጣዕሚ ኢና ንፈትወክን፣ ብጣዕሚ ኢና ነኽብረክን። ብኩሉ ዓቕሚ፣ ብኩሉ ነገር ከዓኒ ኣብ ጎንኽን ኢና። ኣጆና፣ thank you። ይቕድሙሉ እዮም። በዓል ዓወት ምናልባት ኣለዉ። ምፋቶ ናባኻ ድያ? ናበይ እያ? ያ ማን፣ ናበይ እያ? ወይ ሰማዒት ሓወ፣ ናበይ እያ? ቀጽል፣ ኦኬ፣ ሓደ። Thank you። ኣፈወርቂ ክበካ እየ፣ ሓንሳእ እዞም ዕድል ዘይሃብክዎም ክቦም፣ ካብኡ ክበካ እየ፣ ሕራይ ዶ? ያ፣ Thank you። ሳሚ። Thank you። ትስማዕ ኣለኻ? ያ፣ ትስማዕ ኣለኻ? ያ ማን፣ thank you። መጀመርታ ሰላም ኩላትኩም፣ ኣብዚ ላዕሊ ዘለኹም ወላ ዘለኹም ኩላትኩም ማለት እዩ። ኦረዲ እንታይ ኣሎ መሲልኩም፣ እቲ ኩሉ ክዝረብ ዘምሰየ ሎም ምሸት ነቶም መትከላውያን ምሳና ኣብ ውዑይን ዝሑልን ኣብቲ ናይ ዜሮ ሰዓት ኾን ኣብ ምጸላኢ ኣብ ንኸደሉ መንገዲ ኩላህና ዋጋ ትኸፍሉ ዝነበርኩም ኩላትኩም እዞም ኣብ ታሕቲ ዘለኹም መቓልስትና ንዓኹም ኣይምልከተኩምን እዩ እዚ ዘረባ እዚ። ንሕና ንዛረቦ ዘለና ነቶም መድሓርሓርቲ፣ ነቶም ንኸይንቃለስ በቃ ቀይሕ መስመር ገይሮም ኮቲሮምና ዘለዉ፣ እቲ ሓንቲ ከም ዝበለት፣ እቲ ሓደ ከም ዝበለት ዝብሉ ዘለዉ ሰባት ኢና እምበር፣ ነቶም መትከላውያን ምሳና ዋጋ ትኸፍሉ ዘለኹም ኣብ ኩሉ ሃገራት ዘለኹም ብርጌድ ንሓመዱ ኣይምልከትን እዩ እዚ ጉዳይ እዚ። ንስኹም ብጾትና ኢኹም፣ መቓልስትና ኢኹም፣ ከምቲ ተኽብሩና ኸዓ ክሳብ መጨረሻ ክነኽብረኩም ኢና ማለት እዩ። ሰከንድ ዋን፣ እቶም ክዛረቡ ዝነበሩ ሰባት መሸም ኩሉ ግዜ ሓደ ኣብ ቃልሲ ዘየለ ሰብ ክዛረብ መሰል ዋላ እንተዘይብሉ እታ ክገብራ ዝኽእል ዓቕሙ ንሳ እያ ማለት እዩ። ደሓር እዚ ዘረባ እዚ ክትዛረቦ ዝጸንሓ በዓል ሉሉ ማለት እዩ። ቅድሚ ሕጂ ኣብ ማስ ሜድያ ናብ ጸዓዱ ኺዳ፣ ናብ ናይጄርያ ኺዳ፣ ሓበሻ ኣይትመርዓዋ ዝበላ ደቂ ሰባት ነይረን እየን ኣብ ማስ ሜድያ ማለት እዩ። ንዕኣን ግን ክትዛረብዎን ኣይረኣናን። ኮይኑ ግን ካባኹም ንጽበዮ ነገር ኢኹም ክትዛረብዎ ዝነበርኩም ማለት እዩ። ደሓር ኩሉ ግዜ ኣብ ቃልሲ እቲ ክቃለስ ዘይክእል ሰብ፣ እቲ በቃ ዋጋ ክኸፍል ዘይክእል ሰብ መመኽኔታ ገይሩ እዩ ኣብ ማስ ሜድያ መጺኡ ክዛረብ ዝኽእል። እቲ ዝገብር ኣብ ማስ ሜድያ መጺኡ ኣይዛረብን እዩ ማለት እዩ። ደሓር ኩሉ ግዜ እዘን ቆልዑ እዚአን ተዛረብኦ ንሰን ዘይኮነ ሓላፍነት ዝወስዳሉ ንሕና ኢና ሓላፍነት ክንወስዳሉ። ንዐን ካብ ትሓቱ ንዓና መጺኹም ኢኹም ትሓቱና። For example ኣነ ቤልጁም ኣለኹ። ልዋም ዝተዛረበቶ ዘረባ ኣነ ሓላፍነት ክወስደሉ እየ ባዕለይ። ንዓይ መጺኹም ከዓ ልዋም ከም ተዛሪባ ኢልኩም ናባይ ምጹ ንክምልሰልኩም እየ ማለት እዩ። ኢዚ ደሓር ኩሉ ግዜ ኣብ ቃልሲ ንሕና ክንቃለስ ኢና ክሳብ መጨረሻ ማለት እዩ። ብከምዝን ወዲ ከምዝን ካብዚ ቃልሲ ከተጉሉና፣ ካብዚ ቃልሲ ደው ከተብሉና ትሓስቡ እንድሕር ደኣ ሃሊኹም ካብ ታሪኽ ኣይተማሃርኩምን ማለት እዩ። የዋህነት እዩ ማለት እዩ። ንሕና ጸላኢ ኣለና፣ ሓደን ዘይቅየርን ጸላኢ ኣለና። ነዚ ጸላኢና ንኽንቃለሶ ግን ግደፉና። ወይ ተቃለሱ ናባና ምጹ ወይ ተጸግዑ። ክትቃለሱ እንድሕር ደኣ ዘይደሊኹም ወገንኩም ሒዝኩም ጥራይ ተጸግዑ፣ ባዕልና ክንቃለስ ኢና። ክንቃለስ እንድሕር ደኣ ኮይና ግን ሓደ ሰብ ክቃለስ እንከሎ ንገዝኡን ንመረበቱን ንዓደቦኡን ኢሉ እዩ መጀመርታ ድቃለስ። ኣነ ንሰገነይቲ ኢለ እየ መጀመርታ ድቃለስ። ካብ ሰገነይቲ ከይደ ንጋሽ ባርካ ከድሕና እየ እንድሕር ደኣ ዝብል ሃልየ ምስሉይነት እዩ፣ ዝሓሶት እዩ። መረበተይን ዓደቦይን እታ ዝዓበኹላ ገዛይን እየ መጀመርታ ከውሕሳን ነፃ ከውፅኣን ዝኽእል ማለት እዩ። እንድሕር ደኣ ዘይኮይኑ ካብ ካልእ ከይደ ኣነ ከምዚ ኢለ ዋጋ ክኸፍለልካ እየ ዝብል ኣብዚ ማስ ሜድያ ዝዛረብ ሰብ እውን ሓሶት እዩ ማለት እዩ። ደሓር እቶም ኩሎም ኣብዚ ዝዛረቡ ዘለዉ እዘን ቆልዑ እዚአን ኣብ ውዑይን ኣብ ዝሑልን ምሳና ክሳብታ ናይ 0 ሰዓት ዋጋ ከፊለን እየን ማለት እዩ። ንሻዕብያ ጠላም ኢልና ንፀርፎ እንድሕር ደኣ ሃሊና ሻዕብያ ንደቂ ኣንስትዮ ከም ኮንዶም ተጠቂሙ ጉሒፍዎን እዩ ማለት እዩ። ኩላካ ተቃላሳይ ኣብ ታሕቲ ደለኻ ከዓ ንሓንቲ ጓል ኣንስተይቲ ምሳኻ በቲ ዓቕማ ተወፊ ዘላ ከተኽብራ ዶ ኣለካ እምበር ከምዚን ከምዚን እንዳበልካ ካብ ቃልሲ ከተገልላ ጓል ኣንስተይቲ ዘይብሉ ቃልሲ ክዕወት ኢልካ የዋህነት እዩ። ከምኡ ዝበሃል ነገር የለን። ጓል ኣንስተይቲ ኣብ ጎንኻ እንድሕር ዘይሃልያ ቃልሲ ክዕወት ኢልካ ምፅባይ ማለት እዚ ወላ ሓንቲ ኣብ ትበፅሖ ነገር የብልካን ማለት እዩ። ኩላትኩም ኣብ ዘለኹም ማለት እዩ። ኦረዲ ኣብ ቃልሲ ብዙሕ ነገር የጓንፍ እዩ። ክትቃለስ እንከለኻ ንኩሉ ነገር ሬዲ ክትከውን ኣለካ። ክትፅረፍ ኢኻ፣ ክትመውት ኢኻ፣ ክትፍጋእ ኢኻ፣ ክትእሰር ኢኻ፣ ክትስበር ኢኻ ማለት እዩ። ቃልሲ ከም ስሙ ቃልሲ እዩ። ንሓደ ተቃላሳይ ኣብ ዋጋ ዝኸፍል ሰብ ክነቕፈካ ቅቡል እዩ። ኣብ ቃልሲ ክትንቀፍ ክትነቅፍ ግድነት እዩ ማለት እዩ። እንተዘይኮይኑ ኣረግቶት ኣብ ገዝኦም ኮይኖም ምስ ኣንስቶም ፓምፐር እንዳቀየሩ ሓንቲ ፀፀር ደርብዮም ዘይፈልጡ ናብዚ ቃልሲ መፂኦም ዘይፈልጡ ሃይላንድ ማይ ሒሶም ኣብ ዩቲዩብ መፂኦም ተዛሪቦም ዝሰምዖም ተቃላሳይ ዝበሃል ነገር የለን። ነዞም ሰባት እዚኦም ወላ እውን ካብቶም ፀላእቲ ከማን ፈሊና ንሪኦም ኢና። ንፀላኢና ንኸይንቃለሶ እዚኦም ጉርንጉሪት ኮይኖምና ኣለዉ። ኣብ ዩቲዩብ መፂኦም ኣብ ማስ ሜድያ መፂኦም በቃ ከስርሑና ኣይከኣሉን። ስለዚ ኣቦና በርሀ ፃዕዳ እንታይ ኢሉ መሲልኩም? እዚ ዓጢቀያ ዘለኹሲ ንፀላእየይ ጥራይ ኣይኮንኩን ሒዘያ ዘለኹ ኢሉ። ነቲ ንዓይ ተመሲሉ ኣብ ማእኸለይ ኣትዩ ዘሎ ፈታውየይ ተመሲሉ ንዕኡ እየ እውን ሒዘያ ዘለኹ ኢሉ ተዛሪቡ ነይሩ። ኣብ ታሪክ ኣንብብዎ ማለት እዩ። ስለዚ ንሕና ነቲ ኣብ ማእኸልና ዘሎ ነቲ ኣብ ቅድመና ዘሎ ከማና ብፃይና መቃልስትና ከነኽብሮ ኢና። ነዛ ዕላማ እዚኣ ህይወት ብፆትናን ህይወት ኣሕዋትናን ህይወት ኣባላትናን ዝሓለፉላ ነዚኣ ክዕንቅፅ ኢሉ ድመፀ ግን ኣብ ማስ ሜድያ መፂኡ ክዛረብ ይኽእል እዩ። ኣብታ ተግባር ኮይኑ ከምኣ እንድሕር ደኣ ኢሉ ግን እታ ትመፆ ሳዕቤን ንፈልጣ እዩ ማለት እዩ። ስለዚ ካብ ኣብ ማስ ሜድያ ወፂኹም ትዛረብዎ ዘለኹም እንተዘረባ ኣብ ተግባር እሞ ነዘን ቋልዑ እዚኦም ሕተትወን። እዘን ቋልዑ እዚአን ተዛረብዎ ንሕና ሓላፍነት ክንወስደሉ ኢና። ንዓና ሕቶትና ንሕና ክንምልሰልኩም ኢና። ዝተዛረብዎ ዘረባ ንስኻ ሉሉ ተዛሪባ ዝኾይና ካብ ዓራትካ ሰበይትኻ እውን ሰብኣይካ ኣይትሕድገካን እያ። ፍሪደም ኦፍ ስፒች ደስ ዝበላ ተዛሪባ ኣላ። ከምኡ መሲልዋ ደስ ኢልዋ ክኸውን ኣለዎ ኢላ ተዛሪባ ኣላ። ስለዚ ንስኻ መን ኢኻ ኣፍኪ ከምዚ ኢልኪ ትዛረቢ ክትብላ? ካብ ዓራትካ መፅያ ሰበይትካ ሕዲጋትካ ድያ? ወይ ካብ ገዛኻ መፅያ ሰብኣይካ ሕዲጋትክ ድያ? ወላስ በቃ መምኽኔታ ደሊኹም በየን ኢና ንረኽበን ዘን ቆልዑ እዚአን በየን እየን ተራኸባ እዚኣ ተጋግየን ኢልኩም ከተናድይወን ፀኒሕኩም? ከምዚ ዝበሃል ነገር የለን። ብፆትና ክሳብ መጨረሻ ክነኽብረን ኢና፣ የሕዋትና እየን። መንም ተቃላሳይ ኣብዚ ዘሎ ከዓ ንሕና ሓንትን ዘይትቕየርን መትከል እዩ ሓውና። መትከል በቃ ንኸማና መትከላዊ ኣብ ጎንና ዘሎ ክሳብ መጨረሻ ክንከላኸለሉ ኢና፣ ክሳብ መጨረሻ ክነኽብሮ ኢና ማለት እዩ። ቴንክ ዩ ሉሉ ሓፍተይ።